ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት መንግስቲ ኤርትራ ናጽነት ሃይማኖት ከኽብር ሕቡራት መንግስታት ኣሜሪካ ጸዊዓ። ምክትል ፕሬዚደንት ኣሜሪካ ማይክ ፔንስ ብሓሙስ 18 ሐምለ ኣብ ዋዕላ ናጽነት ሃይማኖት ተረኺቡ ብዘስምዖ ቃል ኣብ ኤርትራ፣ መውሪታንያ፣ ፓኪስታንን ስዑድ ዓረብን ብፍሉይ ኣተኩሮ ብምሃብ ኣብዘን ዝተጠቕሰ ሃገራት ዘሎ ምግሃስ ሃይማኖት ደው ክብል ጸዊዑ። ኣብቲ ንኤርትራ ዝምልከት ንጉዳይ ፓትርያርክ ብፁዕ ወቅዱስ ኣቡነ አንጦንዮስ ከም ኣብነት ብምጥቃስ ኣብ ዝሃቦ ቃል ናጽነት ሃይማኖት ብመንግስቲ ዝወሃብን ዝኽላእን መሰል ከም ዘይኮነ ዘኻኺሩ። ኣብቲ ብቤት ጽሕፈት ጉዳያት ኣሜሪካ ዝተወደበ ዋዕላ ናጽነት ሃይማኖት ካብ መላእ ዓለም ዝተኣኻኸቡ ልዕሊ 1,000 ወከልቲ መንግስቲ ተጣበቕቲ መሰላትን ግዳያት ረገጽቲ ሃይማኖት ዝኾኑ ውልቀ ሰባትን ተረኺቦም ነይሮም። ብኻልእ ወገን ፕሬዚደንት ኣሜሪካ ዶናልድ ትራምፕ ኤርትራዊት ዘማሪት ሄለን ብርሃነ ትርከቦም ብሰንኪ ሃይማኖታዊ እምነቶም ግዳያት ዝኾኑ ዜጋታት ዝተፈላለየ ሃገራት ብኣካል ረኺቡ ዘራሪብዎም። ኣብቲ ኣብ ዋይት ሃውስ ዝተኻየደ ሓጺር ርክብ ዘማሪት ሄለን ብርሃነ ብሰንኪ እምነተይ ን32 ኣዋርሕ ኣብ ኮንተይነር ተኣሲረ ሕጂ ግና ብዛዕባይ ዘይኮነ ብዛዕባቶም ገና ኣብ መሓዩር ዘለዉ ግዳያት መንግስቲ ኤርትራ ድምፂ ክኸውን ኣብዚ ተረኺበ ዘለኹ ብምባል ንጉዳይቶም ክሳብ ሕጂ ኣብ መሓዩር ዘለዉ ዜጋታት ኤርትራ ልዒላ። ፕሬዚደንት ትራምፕ ነቶም 27 ግዳያት ሃይማኖታዊ እምነት ዝኾኑ ውልቀ ሰባት ድሕሪ ምምስጋን ኣሜሪካ ኣብ ናጽነት ሃይማኖት ዘለዋ ተሪር መርገጺ ኣዘኻኺሩ። ኣብ ከተማ ኣስመራ ናይ ሰብን ጥሪትን ከቢድ ግፋእ ክካየድ ከም ዝቕነየ ምንጭታት ሬድዮ ረና ሓቢሮም። ንጥሪት ብዝምልከት ካብ ገጠራት ኤርትራ መጺኦም ኣብ ከተማ ኣስመራ ክሸጡ ብዝፈተንሉ ንሓያሉ ኸባቶም ጥሪቶም ከም ዝዘመትዎም ነዚ ሓበሬታ ዝለኣኹ ምንጭታት ኣመልኪቶም። ነቲ ግፋእ ዘካየዱ ኣህዱታት ምክልኻል ነቶም ጥሪቶም ዝወሰዱሎም ሓረስቶት ተሃጊረን ዝብል ቁራጽ ወረቐት ጥራይ ሂቦም ከም ዘፋነውዎም ተፈሊጡ። ኣብ ልዕሊ ሰብ ዝተኻየደ ግፋእ ምስ ዑደት ቀዳማይ ሚኒስተር ኢትዮጵያ ብዝሰሓዝ ክኸውን ከም ዝኽእል ምንጭታትና የመልክቱ። ብተወሳኺ ኣብ ከተማ ኣስመራ ካብ ንቡር ንላዕሊ ሓለዋ ጽዒቑ ከም ዝቐነየ ተሓቢሩ። ከም ዝፍለጥ ህዝቢ ከተማ ኣስመራ ንቀዳማይ ሚኒስተር ኢትዮጵያ ከምቲ ናይ ፈለማ ዘይኮነ ኣዝዩ ዝሕቱል ኣቀባብላ እዩ ገይሩሉ። እቲ ቀዳማይ ሚኒስተር ብፕሬዚደንትን ላዕለዎት ሰበስልጣናት ክልቲአን ሃገራትን ተሰኒዩ ካብ ቤት ጽሕፈት ፕሬዚደንት ናብ ኤምባሲ ኢትዮጵያ ብእግሪ ዝተጓዓዘሉ እዋን ብዘይካ ውሑዳት ፍሕሽዋ ኣቀባብላ ከም ዘይረኸበዮም ምንጭታትና ጠቒሶም። ቀንዲ ምኽንያት ናይዚ ድማ እቲ ዓሚ ዕርቀ ሰላም ዝተባህለ ኣብ ህዝቢ ኤርትራ ዝኾነ ለውጢ ብዘይምምጽኡ ዕርቂ ክልተ መራሕቲ ዳ እምበር ንጥቕሚ ህዝቢ ዘቐደመ ሓቀኛ ሰላም ከም ዘይኮነ ህዝቢ ስለ ዝተገንዘበ ምዃኑ ምንጭታትና የመልክቱ። ልፍንቲ መስሪቶም ዘለዉ ዕጡቓት ውድባት ሱዳን ነቲ ኣብ መንጎ ሓይልን ናጽነትን ወተሃደራዊ ጉጅለን ዝተፈረመ ስምምዕ ሰላም ከም ዘይቀበልዎ ኣፍሊጦም። እቲ ብዑመር ኣዲገይር ዝምራሕ ልፍንቲ ንኣጃንስ ፍራንስ ፕረስ ኣብ ዝሃቦ ቃል ኩላትና ንሰማዕሉ ውሽጣዊ ቅዋምና ከየጽልቕና ኣብ ዘተኽንኣቱ ኣይንኽእልን ኢና ብምባል ነቲ ምስ ሓይሊ ናጽነት ወዲብዎ ዝነበረ ርክብ ከም ዝሰረዞ ኣፍሊጡ። ኣብ መንጎ ስልጣን ሒዙ ዘሎ ወተሃደራዊ ጉጅለን ሓይልን ናጽነትን ተኸቲሙ ዘሎ ስምምዕ ንጠለብ ህዝቢ ሱዳን ዝምልስ ኣብ ርእሲ ዘይምዃኑ ናይቶም ኣብ ዘበና ኣልበሽር ገበናት ዝፈጸሙ ኣዘዝ ሰራዊትን ሰበስልጣን ነበረን ጉዳይ እውን ስለ ዘይተጠቕሰ እቲ ስምምዕ ከረዳድኣና ኣይክእልን እዩ ክብል እዩ እቲ ልፍንቲ ዕጡቓት ውድባት ዝገልጽ። ንህዝባዊ ናዕቢ ሱዳን ዝመርሐ ሓይልን ናጽነት ምሉእ ስልጣን ነቲ ወተሃደራዊ ጉጅለ ኣረኪቡ ክብሉ ተቃወምቲ ውድባት ሱዳን ክኸሱ ምጽንሖም ዝፍለጥ እዩ። ወተሃደራዊ ጉጅለ ሱዳን ሰበስልጣናቱ ምሉእ ውሕስነት ክወሃቦም ብዘቕረቦ ጠለብ መሰረት ምስ ሓይልን ናጽነት ተሰማሚዑ እዩ። እዚ ማለት ከዓ ኣብ ዕለት 3 ናይ ወርሒ ሰነ ሚሊሻ ጃንጃዊድ ኣብ ልዕሊ ሰልፈኛታት ዘውረዶ ዘስካሕክሕ ህልቂት ኣይክሕተተልን እዩ ማለት ስለ ዝኾነ በዚ ክንሰማዕ ኣይንኽእልን ክብል ልፍንቲ ዕጡቓት ውድባት ይገልጽ። ከም ዝፍለጥ መራሒ ሚሊሻ ጃንጃዊድ ናይቲ ስልጣን ሒዙ ዘሎ ወተሃደራዊ ጉጅለ ምኽትል ኣቦ ወንበር ኮይኑ ዝሰርሕ ዘሎ ጀነራል መሐመድ ሓምዳን ዳጋሎ እዩ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት መንግስቲ ብዝሰልዑ መጠን ኣይሸጥኩምን ዝተባሉ ነጋዶ ከብትን ጤለ በጊዕን ከም ዝተሃገሩ ምንጭታት ሬድዮ ረና ሓቢሮም።
ኣብ ዝሓለፈ ቀንያት ጥራይ ኣብ ከባቢ ማይተመናይ ካብ ዝርከብ ዕዳጋ ኣስታት 1,000 ዝግመታ ከብትን ጠለበጊዕን ብኣባላት ሰራዊት ከም ዝተሃገራ እቶም ምንጭታት ኣመልኪቶም ምስእነት ባጤራ ናቕፋን ጊዜያዊ ምኽፋት ዶባት ኤርትራን ኢትዮጵያን ዋጋታተን ወሪዱ ዝጸንሐ ከብትን ጠለበጊዕን ኣብዚ እዋን እዚ ምስ ዘሎ ኩነታት ዕዳጋ እናናህረ እዩ ዝመጽእ ዘሎ ዋጋ ሓደ ከብቲ ኣስታት 6,000 ናቕፋ ዝነበረ ኣብዚ እዋን እዚ ናብ ኣስታት 12,000 ዓሪጉሎ ድሕሪ ምዕጻውቲ ንግዚኡ ተኸፊት ዝነበረ ዶባት ኤርትራን ኢትዮጵያን ኣብ ኤርትራ ናናሃረ ንዝመጽእ ዘሎ ዋጋታት መግብን ሃለኽቲ ነገራትን ንምቁጽጻር መንግስቲ ኤርትራ ዋጋታት ጥሪት ዝውስን ምልክታ ብመንገዲ ምምሕዳር ዞባ ማእከል ምዝርግሑ ኣይርስዓን ብመሰረቲ ኣብ ወርሒ ለካቲት ናይዚ ዓመት እዚ ዝወፀ ዋጋታት በጊዕ ክሳብ 1350 ናቕፋ ጤል ክሳብ 150 ናቕፋ ደርሆ ክሳብ 105 ናቕፋ ንሓንቲ እንቋቑሖ ድማ ክሳብ 2 ናቕፋ ክሽየጥ ዝውስን እዩ ፖሊስ ግብፂ ኣብ ካይሮ ኣብ ዝርከብ ቀጽሪ ላዕለዋይ ኮሚሽን ስደተኛታት ሕቡራት ሃገራት ሰላማዊ ሰልፊ ዘካይዱን ዝነበሩ ብውሕዱ 4 ኤርትራውያን ሓተት ዕቑባ ከም ዝኣሰሩ ወኪል ማሕበረኮም ኤርትራውያን ስደተኛታት ኣብ ግብፂ ናብ ሬድዮ ረናብ ዝለኣኹ ሓበሬታ ኣመልኪቱ ፖሊስ ንሓያሎ ካብቶም ኣብቲ ሰላማዊ ሰልፊ ዝተረኽቡ ኤርትራውያን ስደተኛታት መንበሪ ፈቓዶም ከም ዝመንዝዑን እቲ ማሕበረኮም ኣረጋጊጹ መንግስቲ ግብፂ ነቶም ትማል ሰንበት ኣብ ቀይዲ ዘውዓሎም ኤርትራውያን ስደተኛታት ናብ ኤርትራ ከይጥርዞም ስጋት ከም ዘሎ ዘመልከተ እቲ ማሕበረኮም ተጣበቕቲ ሰብኣዊ መሰላት ንኩነታቶም ክከታተሉ ጸዊዑ ኣብ ግብፂ ዝርከብ ላዕለዋይ ኮሚሽን ስደተኛታት ሕቡራት ሃገራት ዘይቅርዑ ኣሰራርሓ ከም ዘለዎን ብሰንኩ ድማ ናብ ሳልሰይቲ ሃገር ናይ ምጥያስ መስርሕ ብዙሕ እንቅፋታት የጋጥም ከም ዘሎን ኤርትራውያን ስደተኛታት ኣብቲ ሃገር ይወቕሱ ኣብ ኢትዮጵያ ክልል ሲዳማ ንምቋም ኣብ ሓያሎ ከተማታት ደቡብ ኣብ ዝካየድ ዘሎ ናዕቢ ህይወት 10 ሰባት ከም ዝጠፍአን ዛጊት ግምቱ ዘይተሓበረ ንብረት ከም ዝዓነወን ዝተፈላለያ ማዕከናት ዜና ካብቲ ሃገር ሓቢረን ብመሰረት ዘን ማዕከናት ዜና ዘቕርቦ ዘለዎ ሓበሬታ ካብ ሓሙስ 18 ሓምለት ሒዙ ኣብ ዝተኻየደ ናዕቢ ብፍላይ ኣብ ከተማ ሃዋሳ ብሄር ዘተኮረ መጥቃዕቲ ኣብ ልዕሊ ሰባትን ምዝራፍን ምዕናውን ንብረትን ተፈጺሙሎ እዚ ናዕቢ ዝካየድ ዘሎ ሃገራዊ ቦርድ ምርጫ ኢትዮጵያ ንሕቶ ምቋም ክልል ሲዳማ ብዝምልከት ኣብ 5 ወርሕ ረፈረንደም ክካየድ ምዃኑ ዝእንፍት መግለጺ ድሕሪ ምሃብ እዩ ምስቲ ናዕቢ ብዝተሓሓዝ ሓያሎ ሰባት ኣብ ትሕቲ ቁፅር ውዒሎም ከም ዘለዉ ይግለጽ እኳ እንተሎ ሓይልታት ጸጥታ ኢትዮጵያ ነቲ ኣብቲ ዞባ ተጓሂሩ ዘሎ ሓድሽ ጎንፂ ክቆጻጸርዎ ከም ዘይከኣሉ ነበርቲ እቲ ከባቢ ንማዕከናት ዜና የመልክቱ ኣብ ኢትዮጵያ መንጎ ብሄራት ኦሮሞ ኣምሓራ ትግራይን ሶማልን ዝተወልዐ ናይ ብሄር ግጭታት ናብተን ካልኦት ብሄራቱን ተላቢዑ ነቲ ሃገር ናብ ምሉእ ውድቀትን ምብትታንን ከይምርሓ ሓያሎ ወገናት ስጋኣቶም ይገልጹ ብዘይካ ሲዳማ ካልኦት ብሄራት ኢትዮጵያ እውን ናይ ገዛእ ርእሶም ክልላት ከቕሙ ሕቶ ኣብ መቕራብዮም ዝርከቡ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት بسم سينودوس تزرجح زي منفسه ومجلتي أوشت هاجرن وطن زنبرو أرثوذكسوين أمنتي زحزنا قداي مخانو منبر ببسنا أهجر سبكتات من أمريكا أوروبا مأكلي مبرأن جليتو منبر ببسنا أهجر سبكتات بزعبات عربية كريستيان وعزو سينودوس بزولار استي بعسرة شعة حملة أبزرجح مجلتي حجاوي سالساي باتريارك قدوس أبو أنطونيوس لومرد صباحنا بهوارياوي منبرومي من لسنا بلا حزب إرترا بهررتان صولتنا تتصبي مكلو تي بوليتيكانيات تغوتيتو زخايد غوباي باباسات زس دمم زي حلافنتاو مجلت موصو ممزني حق البو غعزو زنصرن داغماينه تتصليم تاريخو زدرعن غبنيلو قانوناوي منبر ببسنا أهجر سبكتات مجلتيو حجز تسرع نمفرس تحجز بله هوارياوي علما بمحاز نزيب بوليتيكانيات تهندسو بسم سينودوس زوت عقب منبر مريصنا لنا حامشاي باترياركون كنشاي مينا زبال زلو منفساو سمرت يكون حقاو مسرت زيبلو ناي عنوة وصاني كم قدمو أتريلو خمزق قوام أفليتو ኣብ 2007 ዓመተ ምህረት ፈረንጂ ፖለቲከኛታትን ልብሲ ክህነት ዝለበሱ ተሓባበርቱን ንመንፈሳዊ ሕጊ ተዋህዶ ቤተክርስትያን ረጊጾም ንልብሲ ቅዱስ አቡነ አንጦኒዮስ ቀንጢጦም ንአቡን ዲዮስቆሮስ ራብዓይ ፓትርያርክ ክትኮኑ መሪጽናኩም ኢሎም ናይ ዓመት ሽመት ከም ዝሃብዎም ዝተሓሳሰበ እቲ ኣህጉረ ስብከታት ኣምላኽ ተግባርቶም ሃንደስቲ ስለ ዝፈልጥ እቶም ብዘይ ሕጊ ራብዓይ ፓትርያርክ ተባሂሎም ዝተሸሙ አቡነ ዲዮስቆሮስ ቁም ነገር ከይገበሩ ብዘገርም መንገዲ ኣካላውን ኣእምራውን ስንክልና ኣጋጢሞም قدم 4 ዓመት ካብ ዝዓለም ብሞት መሕላፎም ኣዘኻኺሩ በሰንክቲ ዘይሕጋዊ ሽመት አቡነ ዲዮስቆሮስ ድማ ኦርቶዶክስ ተዋህዶ ቤተክርስትያን ኤርትራ ካብ መንበረ ማሪቆስ እስክንድርያ ካብ ሕብረት ኦሪየንታልን ማሕበር አብያተ ክርስቲያን ዓለምን ተፈልያ ኣብ ተነጽሎት ነብር ከም ዘላ ኣገንዚቡ
ሕጂ እውን ኣብ ክንዲ ብፍቕርን ምኽርን ናብ ዕርቂ ምእታው ብህልኽን ዓመፅን ሓሙሻይ ፓትርያርክን ሸይሚናኤል ካሞግያይ ልቦናን ምስትውዓልን ዝጎደሎ ዘይመንፈሳዊ ውሳኔ ምዃኑ ኩሉ ክርድኦ ተላብዮም እቲ ኣዝዩ ዘሕዝን ድማ ነዚ ናይ ዕንወት ጉዕዞ ዓገብ ንዝበሉ ምእመናን ይኹኑ ዲያቆናት ካህናት ይኹኑ ገዳማውያን መነኮሳት ማእሰርቲ ዘለፋን ውግዘትን ይበፅሖም ምህላው ብምጥቃስ ኣብ ዝቐረባ እዋን እኳ 5 ቦታት መነኮሳት ደብረ ቢዘን ነቲ ዝግበር ዘሎ ጌጋሪኦም ዓገብ ስለ ዝበሉ ከም ቅዱስ አቡነ አንጦንዮስ ኣማሒር ተኣሲሮም ኣሎ መንበረ ጵጵስና ኣህጉረ ስብከታት ሰሜን ኣሜሪካ ኤውሮጳን ማእከላይ ምብራቕና መወዳእታ ኦርቶዶክሳውያን ውሉደ ክህነትን ምእመናን ህዝቢ ኤርትራን ብሓፈሻ ነዚ ፖለቲከኛታት ተሃንዲሱ ዝመፀና ዘሎ ናይ ዕንወትን ናይ ቀበፀ ተስፋን ገበን ካብ ንሰብሲ ንኣምላኽ ምእዛዝዩ ዝግባእ ዝብል ሕድሪ ሃዋርያት ተኸቲልና ፍርሕን ምፍላይን ኣወጊድና ኣሰር ክርስቶስን ቡራኬ ቅዱስ አቡነ አንጦንዮስን ክንስዕብ መንፈሳዊ መልእኽትና ናብ ኩሉ ኣማነ ተዋህዶ ነመሓላልፍ ኢሎ بمنيستر فاينانس برونو لمير زمراح لعلواي لوخ منغست فرنسا بسوني 22 حمله ناب إثيوبيا بتحو ات منيستر امنا إثيوبيا عودتو ام تحجازن وفرن زتكوره وعلات كتيمو منغست إثيوبيا اغلغلو تيليكومونيكيشن زركبو حيالو صلاتات تهاجر نابناي وصاو وفتات كسغاغرو مخانيو زغلت حدا كاب عرموشش كوبانيتا تيليكومونيكيشن عالمنا زخونه ناي فرنسا تكال اورانج نزنا إثيوبيا تكال تيليكوم نمونان دليتات كم زلون زتفلاليو منشطات بيزنس انفتو اقدمو بريزيدنت فرنسا ايمانويل ماكرون ناب إثيوبيا اورح مغابيت ابزبصحلو ابسفلالي بروجكتات زوعل ناي 100 مليون حجز إثيوبيا 5 مواصع يذكر بزيكازي فرنسا حيل بحر إثيوبيا نمقام كلتين هاجرات ابسمع كم زبصحا يفلات ኣብ ሶማል ከተማ መቃድሾ ጥቃ ኣህጉራዊ ማዕርፎ ነፈርቲ ኣብ ዝርከብ ሆቴል ብዝተፈጸመ ናይ ቦምብ መጥቃዕቲ ብውሕዱ 14 ሰባት ከም ዝሞተን 28 ድማ ከም ዝቆሰሉን ሮይተርስ ሓቢሩ አልሸባብ ነቲ ትማሊ ሶኒ 22 ሓምለ ኣብ ሰዓታት ናይ ንኮስ ዝተፈጸመ መጥቃዕቲ ሓላፍነት ወሲዱሉ ኣሎ 12 ካብቶም ቆሲሎም ኣብ ማዲና ዝርከብ ሆስፒታል ተዓቂቦም ዘለዉ ሰባት ኣብ ናይ ሞትን ህይወትን ኩነታት ከም ዘለዉ ዳይሬክተር ናይቲ ሆስፒታል መሐመድ ዩሱፍ ንሮይተርስ ኣብ ዝሃቦ ቃል ገሊጹ هذه إذاعة إرنا مس راديو إرنا يخم زلكم تخبركم سمعتنا زي سومنا في التساميتاتيو أمنا يروح في التساميتات ግብፂ ኣብ ቀጽሪ ቤት ጽሕፈት ላዕለዋይ ኮሚሽን ስደተኛታት ሕቡራት ሃገራት ዩኤንኤችሲአር ተቃውሞ ብምክያዶም ዝተኣስሩ ኤርትራውያን ክትፈትሕ ኣብ ዝተፈላለዩ ሃገራት ዝርከቡ ኤርትራውያን ጻውዒት የቕርቡለው ኣስታት 500 ዝኾኑ ኤርትራውያን ስደተኛታት ነቲ ወኪል ላዕለዋይ ኮሚሽን ስደተኛታት ሕቡራት ሃገራት ኣብ ግብፂ ዝፍጽሞ ዘይቅርዑ ኣሰራርሓን ብልሽውናን ንምቋም ብሰንበት 21 ሓምለ ሰላማዊ ሰልፊ ኣብ ዘካየድሉ ኣስታት 40 ካብኣቶም ብፖሊስ ግብፂ ተወሲዶም ክሳብ ዝእዋን እዚ ኣብ ቤት ማእሰርቲ ይርከቡ ፖሊስ ግብፂ ነቶም ኤርትራውያን መንበሪ ፍቓድ ብምሕዳግ ኣካላዊ ጎነጽ ከም ዘብጽሕሎም ይግለጽ መንግስቲ ግብፂ ነቶም ኤርትራውያን ናብ ኤርትራ ከይሰጎም ተጣበቕቲ ሰብኣዊ መሰላት ክጓየዩሎም ካብ ዝተፈላለዩ ወገናት ጻውዒት ይውሕዝ ኣሎ ፕረዚደንት ደቡብ ሱዳን ሳልቫኪር ሚያርዲት ንሱ ኣብ ዝርከበሉ ኣጋጣሚታት ተዘይኮይኑ ካልኦት ዜጋታት ተሃገር ሃገራዊ መዝሙር ከይዝምሩ ዝእግድ ትእዛዝ ከም ዘመሓላለፈ ሚኒስተር ዜና ተሃገር ኣፍሊጡ ሚኒስተር ሚካኤል ማክዌ ንኣገልግሎት ዜና ፈረንሳ ብዝሃቦ መብሪ ካልኦት ሰበስልጣንን መራሕቲ ትካላትን ኣብ ዝርከብሉ ኣጋጣሚታት ሃገራዊ መዝሙር ክዝመር ምጽንሑ ብምጥቃስ እዚ ድማ ንክብሪ እታ ሃገራዊ መዝሙር ዘናእስ ምዃኑ ገሊጹ ሃገራዊ መዝሙር ንፕረዚደንት ጥራይ ስለ ዝምልከት ንሱ ኣብ ዝርከበሉ ኣጋጣሚታት ጥራይ ክዝመር ከም ዘለዎ ድማ ኣስሚሩሉ ሚኒስተራትን ኣማሓደርቲ ዞባታትን ኣብ ዝርከብሉ ኣጋጣሚታት ሃገራዊ መዝሙር ክዝመር ምጽንሑ ዘመልከተ ሚኒስተር ዜና እዚ ካብዚ ሓድሽ ትእዛዝ ንድሕር ደው ከም ዝብል ሓቢሩ ፕረዚደንት ኪር ብ19 ሓምለ ኣብ ዘካየዶ ኣኼባ ካቢነ ሚኒስተራት እዩ ነዚ ትእዛዝ ኣመሓላሊፉ ሃገራዊ መዝሙር ሱዳን ድሕሪ ምእዋጅ ናጽነት ሃገር ኣብ 2011 ዝጸደቐ እዩ ትእዛዝ ፕረዚደንት ኪር ብዘይካዚ ኣዘዝ ሰራዊት ወተሃደራዊ ልብሲ ወድዮም ህዝባዊ ሰሚናራትን ኣኼባታት ህዝብን ከየካይዱ ኣጊዱሎ ነቲ ብፕረዚደንት ሳልቫኪር ተመሓላሊፉ ዘሎ ናይ እገዳ ትእዛዛት ዝጠሓሱ ዜጋታት ሃገር እንታይ ዓይነት መቕጻዕቲ ከም ዝብየነሎም ዝተዋህበ ተወሳኺ ሓበሬታ የለን ሕብረት ኤውሮጳ ዘይሕጋዊ ምስጋር ስደተኛታት ንምቆጻር ኣብ ሱዳን ከካይዶ ዝወጠነ ዝተፈላለየ ፕሮጀክታት ደው ከም ዘበሉ ኣፍሊጡ
እቲ ሕብረት ነዚ ውሳኔ ዝወሰደ ድሕርቲ ብ3 ሰነ ኣብ ዝተኻየደ ሰላማዊ ሰልፊ ሓይልታት ሰራዊት ኣብ ልዕሊ ህዝቢ ብዘካየድዎ ህይወታዊ ዜጋታት ሃገር ዝቐተለ ፍጻሜ ብዝተሓሓዝ እዩ። እቲ ብመሪሕነት ጀርመን ኣብ ሱዳን ክካየድ ተወጢኑ ዝነበረ ፕሮጀክታት ሕብረት ኤውሮጳ ኣብ ስልጠና ናይቲ ኣብ ምቁፅጻር ዘይሕጋዊ ስደተኛታት ዝዋፈር ኣህዱን ወተሃደራዊ ናውትን ዘጠቓለለ ነይሩ። ኣፈኛ ሕብረት ኤውሮጳ ንዶቼ ቬለ ኣብ ዝሃቦ ሓበሬታ ድማ እቲ ፕሮጀክታት ካብ ወርሒ መጋቢታት ሒዙ ደስኪሉ ከም ዝጸንሐ ብምጥቃስ ኣብ ስልጠና ምእካብ ሓበሬታን ስልያን ዝነበረ መደባት ድማ ካብ ወርሒ ሰነ ደው ከም ዝበለ ኣረጋጊጹ። እቲ ምስ ሱዳን ክካየድ ተወጢኑ ዝነበረ ፕሮጀክታት ኣካል ናይቲ ሕብረት ኤውሮጳ ዋሕዚ ስደተኛታት ንምግታእ ንሃገራት ኣፍሪቃ ሰልዖ ናይ $5 ቢልዮን ተበግሶ እዩ። ሕብረት ኤውሮጳ ኣብ ምግታእ ዋሕዚ ስደተኛታት ዘተኮረ ሓገዛት ንሱዳን እንተጌራትላ ነቲ ኣብዚ እዋን እዚ ዓብላሊ ወተሃደራዊ ጽልዋ ከም ዘለዎ ዝንገረሉ ሚሊሻ ጃንጃዊድ ተወሳኺ ሓይሊ ክህቦ እዩ ዝብል ነቐፌታታት ክውዕዝ ጸኒሑ እዩ። እቲ ሚሊሻ ኣብ ዳርፉር ብዝፈጸሞ ገበናት ሕማቕ ስም ዘጥረን ኣብ ደቡብ ሱዳንን ሊብያን ንዝካየድ ዋሕዚ ስደተኛታት ንምቁፅጻር ብዝብል ናብቲ ዞባ ድሕሪ ምውፋሩ ድማ ብዙሕ ገበናት ከም ዝፈጸመን እዩ ዝውቀስ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ኣብ ጀርመን ከተማ ቪክተርስባኽ ሓደ ኤርትራዊ ዓሌታዊ መጥቃዕቲ ከም ዝተፈጸሞ ማዕከናት ዜናታ ሃገር ሓቢረን። እቲ ወዲ 26 ዓመት ኤርትራዊ ብሶኒ 22 ሓምለ ብሰንኪ ሕብሪ ቆርበቱ ብዝበጽሖ ናይ ዓሌት መጥቃዕቲ ብ3 ጥያይቲ ከም ዝተወግአ ተሓቢሩ። ነቲ ዓሌታዊ መጥቃዕቲ ዝፈጸመ ጀርመናዊ ካብ መኪና ጥያይቲ ብምትኳስ እዩ ነቲ ኤርትራዊ ቕሲልዎ። እቲ ወዲ 55 ዓመት ዝኾነ ጀርመናዊ ነቲ ዓሌታዊ መጥቃዕቲ ድሕሪ ምፍጻሙ ብነፍሲ ቕትለት ህይወቱ ከም ዘሕለፈ ፖሊስ ሃገር ኣረጋጊጹ። ኣብ ጀርመን ከተማ ድረስደን ኣብ ወርሒ ጥሪ 2015 ኻልድ ኢድሪስ ዝተባሃለ ኤርትራዊ መንእሰይ ብተመሳሳሊ ዓሌታዊ መጥቃዕቲ ከም ዝተቐትለ ኣይርሳዕን። ኣብ ሃገራት ኤውሮጳ ኣብ ልዕሊ ወጻእተኛታት ሕሉፍ ጽልኢ ዘለዎም የማናውያን ጉጅለታት ጸጸኒሖም ተመሳሳሊ መጥቃዕትታት ከም ዘካይዱ ይፍለጥ። ኣብ እስራኤል ደቡባዊ ቴል ኣቪቭ ከባቢ ሪሾን ለጽዮን ቅድሚ 4 ዓመታት ጾታዊ ዓመፅ ፈጺምኩም ተባሂሎም ዝተኸሰሱ 4 ኤርትራውያን ካብ 6 ክሳብ 17 ዓመታት ክእሰሩ ዞባዊ ቤት ፍርዲ ብ21 ሓምለ ኣብ ዝወዓሎ መጋባእያ ወሲኑ። እቶም 3 ብጾታዊ ዓመፅ ገበነኛታት ኮይኖም ክርከቡ እንከለዉ ተራባዓይ ድማ ብምትሕብባሪ ፍርዲ ተዋሂብዎ። እቲ ዓመፅ ክፍጸም እንከሎ ሰብ ከይመጽእ ኣብ ሓለዋ ዝተዋፈረ ተዓዛቢ ናይ ዝነበረ ሓምሻይ ጉዳይ እውን ኣብ ምጽራይ ከም ዘሎ ነቲ ሓበሬታ ዘቃልሐ ማዕከን ዜና ሃረት ጠቒሱ። ኣብ ክሊ ዕድመ መጀመርያ 10ታት ዝነበሩ እቶም ኤርትራውያን ኣብ ከባቢ መንበሪ ገዛውቶም ኣብ ዝርከብ ለይታዊ ትልሂት ነታ ድሮ መስተ ዝነበራ ጓል 30 ዓመት ዝኾነት መንእሰይ ናብ ተወሳኺ መስተ ድሕሪ ምዕዳም እናጋፍዑ ብዘይድሌታ ጾታዊ ርክብ ክትፍጽም ከም ዘገደድዋ እቲ ክሲ የመልክት። እታ ግዳይ ጾታዊ ዓመፅ ኮይና ዝተባህለት መንእሰይ ካብ ሕዳር 2018 ናትሒዛ ዘላቶ ኣድራሻ ክፍለጥ ከም ዘይተኻእለ ኣኽባር ሕጊ ሃገር ሓቢሩ። ንጋምቢያን 21 ዓመታት ዝመርሐ ፕሬዚደንት ነበር የሕያ ጃሜህ ብቕትለት 30 ስደተኛታት ተኸሲሱ። እቲ ፕሬዚደንት ነበር ኣብ ስልጣን ኣብ ዝነበረሉ ኣብ 2005 ካብ ጋና፣ ናይጀርያ፣ ሰኔጋልን ቶጎን ናብቲ ሃገር ዝኣተዉ ስደተኛታት ብፖሊስ ድሕሪ መትሓዞም ኣንጻረይ ውዲት ንምእላም ዝኣተው እዮም ብዝብል ክቕተሉ ምእዛዝ እዩ ተኸሲሱ። እንተኾነ እቶም 30 ሰባት ነዊሕ ጉዕዞ ስደት ብምቕጻል ናብ ሃገራት ኤውሮጳ ንምብጻሕ ሕልሚ ዝነበሮም ተራ ስደተኛታት ዳ እምበር ዝኾነ ካልእ ዕላማ ከም ዘይነበሮም ክካየድ ዝጸንሐ ምርመራታት ኣመልኪቱ። ሓደ ካብ ላዕለዎት ኣባላት ሰለያቲ ፕሬዚደንት ነበር ብሰሉስ 23 ሓምለ ንኮሚሽን ሓቅቲ ሃገር ኣብ ዝሃቦ ናይ ቃል ምስክርነት እቶም 30 ስደተኛታት ብቐጥታዊ ትእዛዝ ፕሬዚደንት ነበር የሕያ ጃሜህ ብዝሃቦም ትእዛዝ ብጅምላ ከም ዝተረሸኑ ኣረጋጊጹ። ቅድሚኡን 2 ኣባላት ሰለያ ኣብ ዝሃቦ ናይ ቃል ምስክርነት ሓደ ካብ ነቐፍቲ መንግስቲ ጋምቢያ ዝነበረ ህቡብ ጋዜጠኛ ብቐጥታዊ ትእዛዝቲ ፕሬዚደንት ነበር ባዕላቶም ከም ዝቐተልዎም ኣቃሊዖም። ሓደ ካብ ዕሉላት መልእኽቲ ሃገራት ኣፍሪቃ ዝነበረ የሕያ ጃሜህ ብዘይካቲ ስልጣን ንምብሓት ደረት ዘይብሉ ብልሽውና ምፍጻሙ ብዝተፈላለየ ገበናት ምፍጻሙ እውን ክኽሰስ ጸኒሑ እዩ። እቲ ፕሬዚደንት ነበር ምስ HIV ኤድስ ንዝነበሩ ሰባት ናይ ምሕዋይ ተውህቦለን እናበለውን ብስነ ኣእምሮ ህዝቢ ሃገር ይጻወት ምንባር እዩ ዝውቀስ።
يحيى جامع أو 2016 ኣብ ዝተኻየደ ምርጫ ብካልእ ተወዳዳሪ ድሕሪ ምስዓሩ ስልጣን ምርካብ ሓንጊዱ እኳ እንተነበረ ብሰንኪ ዞባውን ኣህጉራውን ጸቕጢ ካብ ሃገሩ ሃዲሙ ኣብ ኢኳቶርያል ጊኒ ተዓቂቡ ይርከብ። ኣብ ኣፍሪቃ ዝነውሕ ዓመታት ኣብ ስልጣን ዝርከብ ንኢኳቶርያል ጊኒ ን40 ዓመታት ዝመርሕ ዘሎ ፕሬዚደንት ቴዎዶር ኦቢያንግ ንጉየማ ባሳንጎ ናይ ቀረባ ዓርኪ ፕሬዚደንት ጋምቢያ ነበር يحيى جامع እዩ። ፕሬዚደንት ሱዳን ነበር ሐሰን አልበሽር ካብ ስልጣን ድሕሪ ምዕላው ኣብ ኣፍሪቃ ንዝነውሐ ዓመታት ኣብ ስልጣን ካብ ዝርከቡ መራሕቲ ሃገራት ፕሬዚደንት ኢሳያስ ኣብ መበል 5 ደረጃ ሒዙሎ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣህጉራዊ ማዕከን ገንዘብ IMF ብኸቢድ ተሃሲ ዘሎ ቁጠባ ኤርትራ ንምብርባር ምስ መንግስቲ ኤርትራ ከም ዘተየ ኣፍሊጡ። እቲ ኣህጉራዊ ፊናንሳዊ ትካል ብ23 ሓምለ ኣብ ዘርግሖ መግለጺ ኤርትራ ናብቲ ብዓንቀጽ 4 ዝፍለጥ ናይ ዘተ መስርሕ ክትምለስ ምውሳና ኣመስጊኖ። IMF ነዚ መግለጺ ዘርግሐ ቦርድ ፈጻሚ ኣካል ናይቲ ትካል ምስ ሰበስልጣን መንግስቲ ኤርትራ ድሕሪ ምዝራቦም እዩ። بمسرت عنقص 4 ናይ ዘተ መስርሕ ዓመታዊ ዘተ ክልቲኦም ወገናት ክካየድ ወከልቲ IMF ናብ ኤርትራ ክበጽሑ ብዛዕባ ቁጠባ ኤርትራ እኹል ሓበሬታ ክእክቡ ክፍቀደሎም ካብ ዝምልከቶም ሰበስልጣን መንግስቲ መብርህ ክወሃቦም ዝኣከቦ ሓበሬታ ድማ በመልክዕ ጸብጻብ ተዳልዩ ኣብ ማእከላይ ቤት ጽሕፈት IMF ናብ ዘተ ክወርድ ዝብል እዩ። መንግስቲ ኤርትራ ነዚ عنቀጽ እዚ ንሓያሎ ዓመታት ክነጽጎ ብምጽንሑ ምስ ኣህጉራዊ ማዕከን ገንዘብ ዝነበሮ ዝምድና ዘሕትሉ ነይሩ። ጽላት ቁጠባ ኤርትራ ብሰንኪ ተደጋጋሚ ግጭታት ኣህጉራዊ እገዳን ብኸቢድ ከም ዝተሃስየ ዘዘኻኸረ ኣህጉራዊ ማዕከን ገንዘብ ጽላታት ጥዕናን ትምህርትን ግና ብተዛማዲ ዝሓሸ ምዃኑ ኣስሚሩሎ። ቁጠባ ኤርትራ ኣብ ሕርሻን ዕደናን ጥራይ ዝተመርኮሰ ብምዃኑ ሓደገኛ ጽልዋታት ከም ዘለውን ኣጠንቂቑ። ዘይብቑዕ ምሕደራ ፊናንስን ባንክታትን ዋሕዲ ናይ ወጻኢ ሸርፊ ምቁጽጻር ባጤራ ዝቕባበን ካልእን ተደማሚሩ ንቁጠባ ኤርትራ ናብ ዝተሓተ ደረጃኡ ከም ዘውረዶ ኣብ መግለጺ IMF ሰፊሩሎ። ኤርትራ ሓንቲ ካብተን ኣብ ቅድሚ ዝስርዓ ድኻታት ሃገራት ዓለም ምዃና ጸብጻባት IMF ንባንክ ዓለም የመልክት። ባንክ ዓለሙን ኣቐዲሙ ኣብ ዘውፅኦ መግለጺ ብኸቢድ ተሃሲ ዘሎ ቁጠባ ኤርትራ ንምብርባር ህፁፅ ስጉምታት ከም ዘድሊ ጠቒሱ እዩ። ኣብ ሱዳን ፈተነ ዕልዋ ካይዶም ዝተባህሉ ጠቕላላ ሓለቓ ስታፍ ጀነራል ሓሺም ዓብደል ሙጣሊብ ኣሕመድ ዝርከቦም ወተሃደራዊ መኮንናት ከም ዝተኣስሩ ወተሃደራዊ ባይቶ ሃገር ኣፍሊጦ። ኣብቲ ኣብ 11 ሓምለ ተኻይዱ ዝተባህለ ፈተነ ወተሃደራዊ ዕልዋ ብዘይካ ኣባላት ሰራዊትን ሃገራዊ ድሕነትን መራሕቲ እስላማዊ ምንቅስቓሳትን ኣባላት ሰልፊ ፕሬዚደንት ነበር ዑመር ሓሰን አልበሽርን እውን ከም ዝተሳተፉ ኣገልግሎት ዜና ሱዳን ንመግለፂ ወተሃደራዊ ባይቶ ብምጥቃስ ሓቢራ። ወተሃደራዊ ባይቶ ሱዳን ክልተ ቀነ ድሕሪ ተኻይዱ ዝተባህለ ፈተነ ዕልዋዩ ወግዓዊ መግለፅን ዝርዝር ኣስማት ናይቶም ኣብቲ ዕልዋ ተሳቲፎም ዝበሎም ሰባትን ዘውፅእ ዘሎ። ንሱዳን ን30 ዓመታት ዝመርሐ ዑመር ሓሰን አልበሽር ብህዝባዊ ናዕቢ ድሕሪ ምእላዩ ወተሃደራዊ ጉጅለ ስልጣን ንምሓዝ እኳ እንተተጓየየ ፖለቲካውያን ሰልፍታትን ሲቪካውያን ማሕበራትን ብሓባር ብዝወደቦ ህዝባዊ ተቃውሞ ግና እቲ ጉጅለ ብምርጫ ሲቪላዊ መንግስቲ ክሳብ ዝትከል ካብ ክልቲኦም ወገናት ዝተዋፀ ግዝያዊ መንግስቲ ንምቋም ክሰማዕ ተገዲዱሎ። ይኹን እምበር ኣብዚ ናይ 3 ዓመታት ናይ ግዝያዊ መሰጋገሪ መድረኽ ሱዳን ከም ዝቐደመን ከም ጎረባብታን ናብ ወተሃደራዊ ምልክዶ ወይስ ናብ ጎደና ዲሞክራሲ ክስጉምያ ዘተኣምን ኩነታት ከም ዘየለ ተንተንቲ ፖለቲካታ ሃገር የረድኦ። هذه إذاعة إرنا